صب كمان لهم كبرات تقاتلتي يسمع له يمثلني جون ابراهام يسمع له يهون بتاي جون ابراهام تتسمعوا حدا قطري نا حدا قطري لسمع تغوينو نا حدا قطري كومنت تتجورو صبقيو فجاي كتما يسمع له يهون اسكي ناي لسمعكم تغوينو نا حدا قطري كومنت تشمان لسمع تغوينو تسمع تغوينو نا حدا قطري ملكت يا ميكي زرو ثانك يو فسام حري يا يسمعي مالتي يلدانا امكي اشفرو غبريس ثانك يو مقناي هايلم كيل خميل لها مقناي لبام سب دحندي خا ابزلخايو سلام تايب فحخا سيسكو ابرها عوچو ثانك يو سو لاوناي لو معلتي مالت خلت اب خلت رئيس واديناتينا مالت بناتي بولقاوي رئيتوي كقمت زدل مالتي كم زفلت لابد سبا زياتنا لقند مخنيات بخلتشن 10 سلستن كاب سمين شوا خنملس لتجددنا لقند مخنيات ፖለቲካዊ ምክንያት ወታደራዊ ምክንያት አይኮነን ወታደራዊ ብቃዓትና በጣም ዝገርም አይኮነን ዶ አዲስ አበባስ ንኬንያ ናይሮቢ ይኹን ሱዳን ካርቱም ክቆጣጠር ዝኽእል ዓቅሚ ወነ ሞራል ነይርና ይሽዕ ጀነራል ጉዕሽ ገብረ ጅግና ዝኾነ ጀነራል ጉዕሽ ገብረ ኣብ ዝኾነ ቃለ ማሕተት ፖለቲካዊ ውሳነ እምበር ወታደራዊ ዓቅምስ ነይርና አዲስ አበባ ክናኣቲ ብዘይንፈልጦ ምክንያት ግን ተመለሱ ተባህልና ደብረ ብርሃን ከመይና ሓዛ ኣብዝብል ሚይጥና ሃለና ሳንደበት ተመለሱ ዝብል ውሳነ ሰሚዕና ድሕሪዩ ሞራልና ተወቂዑ ይብል ጅግና ጀነራል ጉዕሽ ገብረ ነበር አዛዚ 415 ሓቂዩ ኩሉ ግዜ ሰራዊትና ረዚን ዋጋ ዝኸፈለ ባይዘወይ ኣብ ዲያስፖራ ዘለኹም ዋላ ውሽጡ ውን ዘለኹም ተጋሩ ሓደ ነገር ክትፈልጥዎ ውዕሊ ፕሪቶሪያ ማነው መቀለ ሰነ 21 መዓልቲ 2013 ክሳብ ንቆጣጠር ሓፈሻዊ በዝሒ ስዋኣትና 7200 ጥራሕ እዩ ነይሩ ሓፈሻዊ በዝሒ ስዋኣትና መቀለ ሓራ ክሳብ ነውፅእ ማለት ወፍራ አላ ባነጋውን ጌርና መቀለ ሓራ አውፂና ዝበዝሕ ጸላይ ካብ ዝበዝሕ ክፋል ትግራይ ክሳብ ዝወፅእ ብኻሊ የባህላ ክሳብ ወፍሪ አዴታት ሓፈሻዊ በዝሒ ስዋኣትና 7200 እዩ ነይሩ ሓደ ታሪክ ጸሓፍቲ ገለት ሃሊኹም ከም ሪፈረንስ ክትጥቀምሉ ፕላስ ድማ እቲ ዝሓየለ ውግእ ዝተገበረ ኣብቲ ናይ መጀመርያ 8 ዋርሕ እዩ 2013 መቀለ ሓራ ክሳብ ትወፅእ እዩ እቲ ዝሓየለ ዝኸፈአ ውግእ ዝተገበረ እሞ ድማ መዓልቲ ብብሰዓት ውግእ ይግበር ነይሩ እቲ ዝተኸፈለ መስዋዕቲ ግን 7200 ጥራሕ እዩ ድሕሪኡ ግን ብዙሕ መስዋዕትነት ከፊልና ክሳብ ውዕል ፕሪቶሪያ ዘሎ ብዙሕ መስዋዕትነት ከፊልና ሶ ለምንታይ ሆሞ ኮይኑ ኢልካ መጽናዕቲ ክግበር ተኮይኑ ኣብ ናይ ጽንተታዊ ኮይናት ትግራይ ክሮስ ሴክሽናሊ ብደንብ ከጽንዕ ሪሰርች ክገብር ዝደሊ ሰብ እዛ ቁጥር እዚኣ ክትጠቅሞ ትኽእል እያ ክሳብ መቐለና ኣቲ 7200 ስዋኣት ከፊልና ኣካል መጉዳእቲ እውን ብጣዕሚ ውሕድ ነይሩ ድሕሪኡ ግን በዚሑ ንምንታይ እዩ ዝብል ክሕዝዎ ሶ እቲ ዝበዝሕ መስዋዕትነት ዝተኸፈለ ኣብቲ ናይ መወዳእታ ውዕል ፕሪቶሪያ ክፍረም ኣይኮነን ብናተይ ትዕዝብቲ ማለት እዩ ካብ ሰሜን ሸዋ ክንምለስ ከለና ላብ ትግራይ እዩ እቲ ዝበዝሕ
ካውግ ወፃ ብዙኾነ ተገራላይና ኣብ ተስሓብቲ ኣብ ተሽከርከርቲ ኣብ ሰልፊ እናተመለሰና ሃለወ ብድሮን ዴሊቨሬትሪ ይጭፍጨፍ ነይሩ ብመዳፍዕ ብሚጋት ይጭፍጨፍ ነይሩ ዝበዝሕ መስዋዕትነት ዝተኸፈለ ካብ ሰሜን ሸዋ ናብ ትግራይ ኣብ ንምለሰሉ ግዜ እዩ ኣውግኤ ኣብ ግዛዕ ይኾነ ንምንታይ ናብ ኣዲስ ኣበባ ከይንኸይድ ተኾሊፍና ዝበዝሕ መስዋዕትነት ተገራላይና ዝኸፈሎኸ ካብ ሰሜን ሸዋ ናብ ትግራይ ክንምለስ ከለና ንምንታይ ኮይኑ ዝብል ኩሎም እዚኦም ሕቶታት ኣብ ጌታቸውን ኣብ ጻድቃንን ዝተመትረቱ እዮም መልሶም ክትረኹ ተደሊኹም ክሕደት እዩ ነይሩ ብፍላይ ከዓ ናብ ሰሜን ሸዋ እናገስገስና ኣብ ደሴ ምስ በጻሕና ጌታቸውን ጻድቃን ምስ ፈረንጂ ምስ ኣብይ ምስ ገለል እናተዘራረቡ ሰራዊትና ክውዳእ ገይሮም እዮም ኣጨፍጭፎም እዮም እቲ ምስሊ ሓዝዎ ትዛረቦ ዘለኹ ዘረባ ኣብ ዝተፈላለዩ ጽሑፋት ዶክመንተሪ ፊልምታት ገለ ምናምን ክጠቕመኩም ስለልኽእል ክንጽሕፊና ፊልም ክንሰርሒና ደርፊ ክንደርፊና ገለ ትብሉ ተጋሩ ተሃሊኹም እቲ ኣነ ኣብዚ ዝዛረቦ ዘለኹ ብደንብ ጌርኩም ሓዝዎ ሶ እናገስገስና ናብ ኣዲስ ኣበባ ደሴ ምስ ኣተና ጻድቃን መግለፂ ሂቡ ነይሩ ገናኮ ኮምቦልቻ ኣተና ኣጣየ ኣተና ሸዋሮቢት ኣተና ደብረሲና ኣተና ገና ደብረ ብርሃን ኣይ ኣተና ደሴ ምስ ተቆጻጸራሽ ትውግእ ተወዲ ኢሉስ መግለፂ ሂቡ ብጣዕሚ ዝገርም ዝሕዝን እዋ ከመይ ከምኡ ኸውን ኽኢሉ ማለት ከምዚ ዓይነት መግለፂ ትውግስ ተወዲ እዩ ደጊም ገለገለ መዋል ጀሚሩ ማለት እዩ ጌታቸው እውን ምስ ቲቦር ናልጂ ምስል ከጅል ትሮንቮልድ ገብሮ ነበረ ቃለ ማሕተታት ተሪኢኹም ምስ ናይ ጻድቃን ዝተናበበን ምስ ኣብይ ኣሕመድ ብቐጥታ ይራኸቡ ከም ዝነበሩን ዘርእየካ ሶ ሰራዊትና ዴሊቨሬትሊ ጭፍጨፍ ነይሩ ማለት እዩ ብፍላይ ከዓ ካብ ሰሜን ሸዋ ናብ ትግራይ ክንምለስ ኣብ ዝነበርናሉ ሰዓት ሰራዊትና ልተሳፈረለን መኻይን ብድሮን ይውቃዓ ነይረን በዝሒ ኣዊና መስዋዕት ከፊልና ድሕሪኡ እውን ውዕሊ ፕሪቶሪያ ምስተፈረመ ኩለን ዘናይ ጄኖሳይድ ምልክታት ዝኾነ ኣሰራት ዘርእያ ኩለን ምልክታት ክእረያን እንተስ ክሽየጣ እንተስ ኣሰረን ክጠፋን ገይሩ እዩ ጌታቸው ብፍላይ ጌታቸው ረዳ ናይ ግዜያዊ ምሕዳር ፕሬዚደንት ኣብ ዝኾነሉ ግዜ ኩለን ታንክታት ኦራላት መዳፍዕ ፔምፔ ዙ 23 ዘነ ዝኹላይ ዝረግፋ ዝነበራ ከመዕዋፍ ሄሊኮፕተራትና ሚጋት ናይ ሮኬት 107 ተሽከርከርቲ ኩለን ተሽከርከርቲ ሜካናይዝድን ሞተራይዝድን ዝኾና ኣሰር ጄኖሳይድ ዝኾነ ብሙሉእ ተኣርዩ ኣብ ውሽጢ ኣዋርሕ ኣሰረን ክጠፋ ክሽየጣ ፍቐዱ ናብ ኣዲስ ኣበባ ናብ ኣምሓራ ክልል ብዓፋር ገይር ክሽየጣ ተገይረኒ ዴሊቨሬትሊ ልዙ ልሸይጥ ለጥፍ ኣሰር ለጥፍ ኮሚቴ ጣይሹ ጌታቸው እዚ ፈጺምዎ እዩ ብዚ እውን ጠጠው ይበለን ናይ ዓለም ለኸ ጋዜጠኛታት ኤንጂኦታት ገለ ላፍተና ጄኖሳይድ ሳይታት ከይዶም ከይዝግቡ ከይዕዘቡ ምስክርነት ከይሁ ይኽልክል ነይሩ ላብ መቐለ ይመፁ ካብ ደጀን ርእሰ ምሕዳር ቢሮ ቶሎ ላብ ኣዲስ ኣበባ ይምልሶም ነይሩ ቶሎ ኢቭን ላብ ውቕሮ ወይ ከዓ ላብ ኣጉላዕ ከይኸዱ ይኽልክሎም ነይሩ ጌታቸው ብስሩ ካብ መቐለ ካብታ ቤት ጽሕፈቱ ናይ ርእሰ ምሕዳር ቶሎ ይምልሶም ነይሩ ጌታቸው ቀልጢፎም ማለት እዩ ኣይውዕሎ ይሓድሩ ኢቭን ምስ ተመዛበልቲ ወገናት እውን ከይራኸቡ ጥራሕ ዘይኮነስ ምስ ህዝቢ ከተማ መቐለ ምስ ህዝቢ ትግራይ እውን ቶም ዲፕሎማት ጆርናሊስትስ ከይራኸቡ ይከታተሎም ነይሩ በቃ ምስክርነት ከይህብ ህዝቢ ማለት እዩ ማለት ናይ ጌታቸው ክፋእ ብታ ናይ ሎም መዓልቲ ናይ ምስ ማህዲ ሓሰን ዝገበራ ናይ አልጀዚራ ኣብ ለንደን ኢንተርቪው ባኣት ዕቀነ ይኮነትን ታኽፋእ ቢዮንድ ዛቲ ባይዞ ሓደ ተጋሩ ሓደ ምሁራቲና ገለም ናምን ዝብሉ ለዋሃት ተጋሩ ጌታቸው ግልጽ እዩ በቃ ጠራዕራዕ እምበር ብኸውድ እኮ የውልን ተንኮል እኮ የውልን ጻድቃን የጋጊዎ እምበር ነቨር ጌታቸው በጣም ዞረስት በጣም ሓደገኛ merciless enemy of Tigray people the most betrayal ዝበሃል خفوء ሰብ ዝበሃል ፍጥረት ጌታቸው ረዳ በጣም خفوء ዝበሃል ሰብ እዩ ቂመኛ ቂሙ ዘይገድፍ بسرون من تخبروا خبل
ወፃ በደል ጄኖሳይድ ህዝብ ትግራይ እንተደለ ናብ ገደሉ ይተይሉ ምንት ስልጣኑ ክብል ሕማቅ ውሳነ ዝውስን ጨካን ሰብ እዩ ከም ጌታቸው ዓይነት ከዳዕ ሰብ የለን ብስሩ not only ናይ ጄኖሳይድ ኣሰር ልምጥፋእ ዘን ሞተራይዝድ እና ሜካናይዝድ ዝኾና ሓፃው ናይ ጸላእቲ ምስዋር ምሻጥ ገለ ጥራሕ ኣይኮነን ናይ ጌታቸው ክፋት بقال ما حتت بمسكرنت بعلم بالتزارو داتا جينوسايد فتصيمنا اوزيو زيلوم علتو بوتو كله التزارو ناي بيبي خابر 446 جينوسايدرات تفلم تتحيزهم زنورو لمسكرنت كقرو تدالم زنورو ليتي بصور اسو تادس وردن صادقان كوينم لا اديس ابا لا ابي احمد خملطو غيرم من بعفار غيرم ليتي خاو سراويتنا خاو حزبنا سويرو ليتي نايغيتاچو خفا ازي طرح يكونن إلون نبي أحمد بالتودب ملك جينوسايد فتسيميل وطيرو زحزح نحوحات خفرس هزو تقراي بزيت تمواقاتاي نخترف حوحات ببيراو مرجع بورد نخسرز العالم مينا التطاوة تطرح زي كونس وعلى بريتوريا التفرما أمونغو حوحات فيدرال منقست زي كونس أمونغو جيتاچو ردا صادقانن أسفان أمونغو فيدرال منقستن خمزو خونه إلون بويلو جينوسايد أبي أحمد عيفت أمان ليفل نارش نخسرح سيستماتيكالي زخيد زولو حدغنيا سبي جيتاچو ناجيتاچو خفا بزح سب التردو يمسلني بتعم ببزح رقات ناي كفات كيلو مايل سلتغواعز سبي بايزوي جيتاچو خمتي بزحت تغار زريو خمتي بزحت ريو ايكونن بتعم خفو بتعم مالت ناي كحدت مطنو بيونيتي يكون بمتايمو ناي كحدت معقني انترناشونال يونت زعقنا يكونن بيوند ذاتيو انفانايت لخونه ناي كحدت مطني زلو جيتاچو ردا انفانايت زغرمكم كساب مقلنا اتس جينوسايد تفصيمو إيلو عبد تفلالو ميدياتات بمزراو خند جيتاچو زتزاربه يلن ابي احمد جينوسايد فصيمو إيلو بمزراو خند جيتاچو التزاربه اينبرن كسب وعلى بريتوريا مفرام درو زلو معناتيو جيتاچو معلت خلت غزي ناوصه ابي احمد جينوسايدر فاشيست بوچر نابله خند جيتاچو ردال تزاربه إلي تግራይ ፖለቲከኛ ትግራይ ጀነራል ትግራይ يلن كسب حزي مرأي كاليو جيتاچو التزاربلن فيديوتات قدمي لاو ابي احمد مسغادو من بركاخو مغومبحو حزختا يبلو ريهم ويهم جينوسايد بتግራይ تفصيمي مندا فصيمه يوللس بعلو دي بسركو بعالم لخ مدرخ كوي تواريد جيتاچو ردا بعالم لخ مدرخ تواريد جيتاچو ردا ايتي بتعم زعزنكم خنتاي ناي جيتاچو دغفت زخونو نطفت محبراو ميديا انكلودينج ابرها دستا بتعم زحفر بتاع ابرها دستا بشروون ياو انا خاوقدم جميرو ابرها دستا ناي بوليتيشن مينتاليتي يكون سابستانس ليولو القسبي ابرها دستا ابرها زمسغنلو ነገር አሎ እቲ ዝምስገነሉ ነገር ናይ ምቅዋ መሰል አብዘይ ነበረሉ እዋን ኣብ ትግራይ ሬዚስት ገይሩ ተቃዊሙን ስለስተቃወሙ ኸዓ ዋጋ ከፊሉ እዩ እዚያ ሪስፔክት ለ ابرها ደስታ ቢዮንድ ዛት ግን ናይ ابرها ደስታ ሜንታሊቲ ትግራዋይነት የብላ ብሔርተኝነት የብላ ገለ የብላ ማዕረብ ብርሃኑ ነጋዩ ኢትዮጵያዊ ማዕረብ ብርሃኑ ነጋን ኢትዮጵያዊን እዩ ابرها ደስታ بسور ትግርኛ ምዝራውን يحفሮ እዩ አን ካብ ልዕዞ ማለት ፕላስ ሓደገኛ ልኾኑ ናይ ፖለቲካ ባህልታት ዘታታቶ እዩ ኣብ ትግራይ ስልጡን ናይ ፖለቲካ ባህሊ ኣየታታቶን በጣም ሕማቅ ዝኾነ نحنا نساتهم زل تاريخ زسفري انتاي لو معلت صحيف ريهم تاينكم ጌታቸው ረዳ ጽቡቅ ይተዛሪቡ እቱ አሞንጎ ህወሓትን ፌደራል መንግስትን ዝነበረ ኹይናት ጽቡቅ ተዛሪቡ ረህሞ እቱ ጽንተታው ኹይናትስ እቲ ጄኖሳይዳው ኹይናትስ አሞንጎ ህወሓትን አሞንጎ ፌደራል መንግስትን ዝነበረ ኹይናት ይሉ በቃ እዚያ ይልገልጽዋ ابرها ደስታ ማለት ትጽሑፍ ረይ ወለ معلت ጽሐፎ ዝወዝዑና ጌታቸው ኾራኹር ጌታቸውና ከፈለ ዘጽሕፎም አክቲቪስታት ከ ጌታቸው ረዳ ጥፋት ይውሊ ጥፋቱ ግን ኣብ አልጀዚራ ሚዲያ ምቅራው ይሉ
تناي جتاچو قوام ابي احمد بينو ابي احمدس جينوسايد يفصمن زبلسي جينوسايد تفصيمي ግን ابي احمد يكون فصيم ولبلس تخكل يملول زلو يسي ناي جتاچو دغفسي قصاب خندجو حفتو تقتيلاتو بابي احمدس حاو ابو بعلو اكل غوديس بقى ابي احمدس جينوسايد يفصمي لبل عينت وسن يرو تينا امرو حموم مني زبحال بحر نگاش لول فيسبوك زتقمل حدا ناي امرو حموم مالتي تي نارسيستيك بيرسوناليتي ديسوردر زلو قلعه بزحات سبات طعي مسيلوم زختلول كلايو نگاش لولو نگاش خلايو يغزعلولو انتايلو ناغيتاچو گيغاسي افتا الجزيره مقراوي ومبر تخكل يي باي ديفولت يشي كسب خندزيوم زخحدو توم گيتاچو مس گيتاچو زلو سواتن እና گيتاچو ናይ ህዝብ ትግራይ ንብዓት بعالم لخ مدرخ خوارد ابقعوي ገና ልዕልዚውን خوارد ይጌታቸው ገና ልዕልዚውን خوارد يسي አብናይ ቢቢሲ መድረኽ አብናይ ዓለም ለኸ መድረኽ خوارد ውዒሉ خوارد ሓዲሩ ጌታቸው بጣዕሚ محزن ካውዚ ይሰውርኩም ይዝባል ካብዚ ይመሓርኩም ካብዚ ይሰውርኩም ይዝባል መቸም ንብዓት ህዝብ ትግራይ ንብዓት ግፍዕ ዝተፈጸመ ህዝቢ ገና ካውዚ ላዕሉን خعنيون ይልጌታቸው ድሕረዝ ስኳ አብይ አሕመድ ውን ደጊም ተፊ ወይ ይልጌታቸው خماستي كحايخ تفي ወይ ግን ዕድመታዩና ጌታቸው ገና ካብዚን ላዕሊ خوارد እዩ ጌታቸው ጥራሕ ዘይኮነስ ናይ ጌታቸው ደገፍቱን ገና ካብዚን ላዕሊ خوارد እዮም ዝብል መልእኽቲ ዘለኒ يقني لي سلال سمعكمني